أديس أبابا تولد زعبهم نولدي ناي مجمرتان ناي مودأتان ولادومي تمرتي نفعت سلز نبركو كاب قدامي كساب 12 خفلي صبغ وصيت نيرني ينورست زأتو وصيت ولا انتبصخو نولدي حنت بمخاني مسؤم كخون امبر كفليو أي مرصون صبغ إيكونومي سنبروم سدراي أبناي قل كوليج كفيلهم يمحرون نيرهم بماركتينج أصني عدما تمرقة نبي تسبي تكال سلازخونة تمحيرة أتتكال الناس رحو ككتاتلو بمواليهم بتتكال زد أربو تمهر تخم حرس قبروني قرم 4 عامات كبابي نابتكال ناس ملالس نبرع عميل بب معالدو بزيك أنا كالقود سرحتين ياتات كستناقلوه فتصومي مرزن أوشت انتني روون نابي كيدا صوع علي بموال كرخبني قبر ب5 ملكع جمر ركبنا ناي فقر حتى قرب لي بقبض أتزعبه حنقعت قوارو خوبات سدراب بمخاني سدلخو نمزراب أي سكافن سكاو من نقوني نبرن حتى فقر مساق لي كم عينة نقر كم زيدا لنا كيرايو بتمساسالي إنا دقاق من تخيد بحري أوز أباي كله أكرارو دس بلنا خونا متسع أنا وانت العمدكو كم أندابلكو دحر مصنح أتزقرب لينا يحطو فقري تقبل يوم كاب نفالد كباب 3 عامات كخون كعلا سخونة ساعات حدار كنقبر حاتيتوني نبيت سبي بيني سلسخونكو ولدي دفئت وني قبرو ليني رميجم تمرقي ولادكي أرئنا زبلني بيت سبت ليت سلاز نبرا أبيوت دما اتزحشا سلا اتمرز أفت أوان زحشا سب كوينو سلا سرخبو حتى تقبل تمرقنا حدار قبرنا الفقرخ حتى ننتلو كل جزء عم بواحزو اللي يملال سنيرو أنا دما الشيلة بمقبل أب حدا بوتا يتقلو نيرا اتبوتا دحر عمتات نزستو على سب نعم ببالم أدحر الشام سلا شاكوليت ون هزو اللي يمتسنيرو أنا شاكوليت سلا زي فتو نم حازوتا يهبان نيرا شاكوليت سلا مدام حازوتاي كباين العلي ممزع أفكاري يزبعنا برا مخنياتو نعايز حسب شاكوليت نمركابي داليا كستوسون تلغو صبقناي فقر كناتاتن صبقناي فقر زانتان كم زحلفنا يستوعل أفكاري نعين المركب بزوح جزن تملالس بقليلو سلشو سبعين بران بزوحة ودات نفقري حتى النيرم جن بزوح انت تباحلو ورحي كلت ورحي تملالي سومي حتى نمو تسفاق وريزهم يقدفوه أفكاري جن كبابي شدشت ورحة تملاليسو حراي كيبلقوه ولا كنت تسنحقو صبايو كغيري كعلن تعقستنيان رقوني زنبرا ناتي كونتات كردا زفتن امبر دليتو طرح زحلو ينبرن እዚ ከዓ ካፍቶም ዝቀርቡና ወዳት ፍልይ ዘብሉ ባህርያት እዩ ካብ ኩሉ ንላዕሊ ብጸባዩ ሲሒቡኒ ቤተሰብ ተፋሊጥና ጽቡቃትን ደስ ዝብሉ ቤተሰብ ነይሮም ቤተሰበይ እውን ተመሳሳሊ ቤተሰበይ ቆልዓን ሓለኹ ምስ ማሓዙተይ ትጽው ተምሺ ገዛ ከኣቱ እንተለኹ ብዙሕ የጨናንቁንን ብናይ ባዕለይ ተሓሳስባ ክጓዓዝ ዓርሰይ መሐላቕ ክለምድን ነፃነት ይሁን ነይሮም በዛኣት ይወጽኺ ምስ ወደም ሺኺ ምስ እከለ ነርኪ ዝብሃል ነገር የለን ኣፍቃሪዬ ቤተሰበይ ተቀበልዎ ናይ ቤተሰብ ፍቃድ እውን ረኸብኩ ካብኡ ሽምግልና መልኣኽ በጻሕና ኣብዚ ግዜ ምስቲ ዝነበረ ጻዕቂ ስራሕ ስልክን ትድውል ዘይምልኣል እኹል ግዜ ምስኣን ኣጋጢሙ ነይሩ ኣብኡ በጺሕኻ ስለትረበጽ ድማ ሓሳባ ክትቀይር ግዲ ደልያ ወይስ ክቅይር ደሊ ግዲ ኣነ ይኹን ንሱን በብተራ ኣመና ንጭና ብዝኾነ ተመርዒና ሓዳርና መስሪትና ከባቢ 6 ወርሒ ጌርና ቅድሚኡ ሓዳር ምግባር ድሌት ብዙሕ አይነበረንን ዓባይ ምስኩንኩ ናይ ባዕለይ መተሓዳዳሪ ምስ ሓስኩ ማለት ከም ገዛ መኪና ካልእ ሓፍትን ምስ ወነንኩ እዩ ሓዳር ክገብር ዝብል ድሌት ዝነበረኒ ወለደይ ኣነ በይነይ ስለዝኮንኩ ውላዶም ክወልድ ክፈሪ ከም ናይ ማንም ሓበሻ ወለድ ድሌቶም ነበረ ንዚ ክብል እየ ዝኣተኽዎ ካብ እንምርቆ 6 ወርሕን ዋላ እኳ እንተገበርና
ምንም ዝተፈለየ ነገር ኣነ ዘስታውሶ ግን የለን። ኣነ ክጠንስ እየ ኢለ ኣብዚ ሓሰብኩሉ ፔሬደይ ኩሉ ግዜ ይመጽእ። እዚ ጥራሕ ዘይኮነስ ሓዳር ካብ ዝገብር ጀሚሩ ምስ በዓል ገዛይ ዝገበርክዎ ሴክስ ወላ ሓደ መዓልቲ ዘኪረዮ ይፈልጥን። በዓል ገዛይ ግን ትማሊ ሴክስ ጌርና ነርና ግን ዓርስኽ ስለትሰሕቲ ምንም ኣይትዝክርዮን ይብለኒ። ብኸመይ ይርድአንን ጎረባብተይ ከም ዝነግራኒ ግን ናፍቲ ገዛ እተኣቱ ሰበይቲ ከም ዘላዩ መብዛሕትኡ ሰራሕተኛና እዩ ዝመስሎ ነይሩ። ግን ኣንሕና ሰራሕተኛ ይብልናን ክልቴና ጥራሕና ብሓደ ንነብር። ክጠራጠር ዝገበረኒ እውን ንሱ እዩ። ኣነ ከይረኣኽዋ ብድሕሪ ገዛይ እትመጽእ ሰበይቲ መን እያ? ንምንታይ መጽያ? እዚ ኸሕስበኒ ካብ ጠራጠረንን ጀሚሩ ቅድሚ ሓዳር ምግባረይ ፔሬደይ ስሩዕን ተፈጥሮዊ ብዝኾነ መንገድን እዩ ዝጓዓዝ ነይሩ። ሓዳር ካብ ዝገብር ንድሓር ግን ፔሬደይ ኩሉ ግዜ ከቋርጽ ኣይከኣለን። ኩሉ ግዜ ይመጽእ። ብዘይ ዕረፍቲ ስለ ዝመጽእ ዝነበረ የቕንዝወኒ ነይሩ። ሕክምና ኸይደ መፍትሒ ይረኸብኩን ምስ ከድኩ ዝገድፈኒ ይመስለኒ። ድሓር ገዛ ምስ መጻኹ ዝኾነ ነገር ክፍጠር ክብል መሊሱ ፔሬደይ ይመጽእ። ኣብ ገዛ እውን ኮንዶም ይረክብ እየ። ብተደጋጋሚ እዚ ነገር ይስእኖን። እቲ ጉዳይ ብቕልጡፍ ክበጽሖ ይከኣልኩን። ኣፍቃሪየ ኮንዶም ከም ዝረኸብኩን ትነግሮ ብርግጽ ዘይረኸብኪ ረኺበ ከም ዘይትብሊ ርዱእ እዩ። ግና እቲ ኮንዶም ኩሉ ግዜ ኣብ ፔሬድ ስለ ዝኾንኪ ኣነ ድማ ርክብ ክፍጽመኪ ደስ ክብለኒ እንተሎ ምስ ደምኪ እናሓለኺ ክፍጽም ስለ ዝኸብደኒ እቲ ኮንዶም ሽዑ ንጥቀመሉ እዩ። ከመይ ኢሉ ደኣ ኣነ ዘይተረድአኒ ኢለ እንተሓቶ ምስኺ ኩሉ ግዜ ሴክስ ክንፍጽም እንትንብል ዓርስኽ ስለትስሕቲ ምንም ነገር ትዝክርዮ ነገር የብልክን ይብለኒ። 6 ዋርሕ እሞ ከዓ ብሂወት እንከለኹ ከመይ ኢሉ ሴክስ እንትንፍጽም ዘይርድአኒ ክብል ኩሉ ሻብየ ዝሓስብ። ኣብዚ ግዜ ክጠራጠር ይጅምር። ናይ ምርሳዕ ጸገም ይህልወኒ ዶ ይኸውን እንዳበልኩ ምስ ነብሰይ ይቃለስ። ጎረባብተይ ሓንቲ ሰበይቲ ናብ ገዛና ብተደጋጋሚ ከም እትኣቱ ከም ዝነገራኒ እንትነግሮ እዚ ኩሉ ዝሓስቦ ዘለኹ ትኽክል ከም ዘይኮንኩን ሓዳርና ክበትኑ ናይ ዝደለዩ ጎረቤት ዝፈጥርዎ ዘይስሩዕ ወረ ምዃኑ ነጊሩኒ። እቲ ሓቂ ከምተ ንሱ ዝበሎ ጥራሕ ምዃኑ ከእምነኒ ኣይከኣለን። ኣነ ግን ከም መጠን ጓል ኣንስተይቲ ባዕሊ ሓዳረይ ኣሚነ ኢለ ዝኣተኽዎ ሰብኣየ ርክብ እንትፍጽም እንታይ ኮይኑ ካብ 6 ወርሒ ሙሉ ሓንቲ መዓልቲ እኳ ዘይዝከረኒ። ከመይ ኢሉ ናብ ማሕፀነይ ዝኣቱ ነገር ዘይፈልጦ። እዚ ነገር ኩሉ ግዜ ዘጠራጥረኒ። ምናልባት ምስ ጥዕናይ ዘይለኹ ዶ ኮይነ ይኸውን ክብል ንነብሰይ ይጠራጠር። ጎረቤተይ ዝነገሩኒ ሓቂ መርሚረ ብዓይነይ ርአ ብእዝነይ ሰሚዐ ከጻርን ተሞከርኩ። ንምእማኑ ዘጸግም ንምስምዑ ዘድምም ንገዛእ ርእሰይ ብዛዕባ ጥዕናይ ክጠራጠር ገይሩኒ። ትኽክል ድየ ዘለኹ? እሺ ወላ እኳ ስሒተሞ ንበል። እቲ ዘይበጻሕክዎ ምስጢር ንምርካብ ክብል ግድን እዩ ሌባ ንምሓዝ ሌባ ክመስል። ኣነ ኣብ እዋን ርክብ ኩሉ ግዜ ንኽስሕት ምኽንያቱ እንታይ እዩ? ወይስ ኣነ ንኽስሕት ዝገበርካዮ ነገር እንታይ እዩ ኢለ ድማ ንበዓል ገዛይ ድፍር ኢለ ሓተትክዎ። በቲ ዘምጾ ዘረባ ብሓሳብን ብሕቶን ወጢረ ሓስክዎ። መልሱ ግን ፍጹም ከዕግበኒ ኣይከኣለን። ኣይእመነንን እውን። ንዓይ ጥራሕ ዘይኮነስ ንእዝንን ንዝሰምዖ ሰብን መሰከፍ ተግባር ኮነ። እዚ ጸገም በይነይ ክፈትሖ ስለ ዘይከኣልኩ ምስ ጸገምና ክፈትሑልና እዮም፣ ሓሳብ ክሕግዙና እዮም ኢለ ዝሓሰብክዎም ናይ ስነ ልቦና ኣማኸርቲ ክልቴና ብምኻድ እቲ መእመናይ ሓሳብ ክቕርብ እንተሓተትዎ እቲ ሓቂ ክዛረብ ፍቓደኛ ኣይነበረን። ነቲ ናይ ስነ ልቦና ኣማኻሪ እንድሕር እቲ ሰብኣየ ዝብሎ ሰሚዕዎ ናይ መወዳእትኡ ምዃኑን ናብ ሚድያ ከቃልሖ ምዃኑን መሸቀጢ ዩቲዩብን ቲክቶከራትን ክትገብሩን ኢኹም ብምባል ኣብ መንጎ ሓዳረይከ እንታይ ይምልከተኩም ብምባል እናፈረሐን እናተደናገጸን ወፂኡ ኸደ። ዝበጽሐኒ በደልን ሚዛን ፍርድን ክዕፈን ገይሩኒ። እቲ ሓቂ ግን ኣፍቃሪየ ኩሉ ግዜ ንዓይ መደንዘዚ ገይሩ ዓርሰይ ክስሕት ድሕሪ ምግባር
ካልእ ጓል ብምጽዋዕ ምሳይ ርክብ ክትፍጽም ይገብር ነይሩ። ኩነታትና ዝተገንዘበ ናይ ስነ ልቦና ኣማኻሪየ ዝኾነ ዝተፈለየ ነገር ከም ዘሎ ተረዲኡ ነይሩ። ኣፍቃሪየ ካብ ገዛ ይውፀለይ ብዛዕባ ሓዳርና ኣይምልከተካን ኢሉ ከባረሮ እንተሎ ጥራሕ ሕራ ኢሉ ኸደ። ድሕሪ ዝተወሰነ ግዜ እዚ ናይ ስነ ልቦና ኣማኻሪ ናብ ገዛ ብምምጻእ ኣብ መደቀሲ ናብ ሳሎንን ብዘይፍለጥ መንገዲ ካሜራ ገጢሙ ስለ ዝነበረ ንብረት ከም ዝረስዐ መሲሉ ኣፍቃሪየ ኣብ ዘይብሉ መዓልቲ መጺኡ እቲ ኣብ ገዛይ ዝገጠሞ ስውር ካሜራ ምስ ላፕቶፑ ብምትሕሓዝ እተብ ልዕለይ ዝተፈጸመ ጉድ ክፈትሽ ከኣለ። ብዓይኒ ክሪኦ ከለኹ ክኣመን ኣይከኣልኩን። ኣብቲ ካሜራ ዝረኣኽዎ ካልኦት ዝሰርሕዎ ፊልም ደኣ እምበር ኣነ ባዕለይ ተዋሳኢት ክኸውን እሞ ድማ ብዕልግና ፍጹም ኣይሓሰብዎን። እቲ ነገር ከምዚ እዩ። ኣብ ሳሎን ኮፍ ኢለ እናሓለኹ ኣፍቃሪየ መጺኡ ክተናኽፈኒ ድሕሪ ምጽናሕ ካብ ጅቡኡ ዝኾነ ነገር ብምውፃእ ከድንዝዝ ገበረኒ። ብድሕሪኡ ሓንቲ ስረ ዝተኸደነት ምልክዕቲ ጓል በሪ ኸፊታ ብምእታው ኣፍቃሪየ ቀልጢፍ ክጀምሪ ክብላ ዕርቃኒ የውፅያ ክትስዕመንን ካልኦት ነገራት ክትገብርን ኣብቲ ቪድዮ ተቐሪጹ ረኣኹ። እዚ ኩሉ መዓስ ከም ዝኾነ ኣነ ይፈልጦን። ብኸመይ ተፈጢሩ ሕዚ እውን ኣይርድአንን። ኣፍቃሪየ ኣነ ፈቒደ ዝሃብክዎ ኣካላተይ ንኻልእ ጓል ብዘይ ልሙድ ክትገብረኒ ኸፍቅደላ ምስ ረኣኹ ኣመና ሓዚነ። ሽዑ እቲ ሚስጥር ክበርሐለይ ጀመረ። ነታ ንዓይ ርክብ ትፍጽመለይ ዝነበረት ጓል ምሳይ ወዲኣ ናብ ሳሎን ምስ ከደት ብዝግባእ እቲ ነገር ከም ዝተፈጸመን እቲ ክፍሊት ንኽኸፍላን ብተደጋጋሚ ትልምኖ ንሱ እውን ናብ ኣካውንታ ገንዘብ ኣእትዩ የፋንዋ። እዚ ኩሉ ነገር ብቪድዮ ምስ ረኣኽዎ ኣመና ደንጊጸ። ኩሉ ነገር ንኽበርሐለይ ድማ ነፍቃሪየ ይጸዊዐ እቲ ቪድዮ ምስ ረኣኽዎ። ኣፍቃሪየ ስንፈተ ወሲብ ስለ ዘለዎ ንዓይ ድማ በዚ ምኽንያት ክስእነኒ ስለ ዘይደለየ ናተይ ዕጋበት ንኽረክብን ናቱ ግን ኣነ ምስኡ እንተደኣ ቐጺለ ካልእ ነገር ከም ዘይደሊ ነጊሩኒ። እዚ ቪድዮ እንተደኣ ናብ ሕጊ ኣብፂሐዮ ከም ዝእሰር እንትነግሮ ድላይ ክግበሪ። ኣነ ንዓኺ ንኸይስእን ዝገበርክዎ እምበር ካልእ ዝዓለምክዎ ነገር የለን። በዚ ምኽንያት እየ ምሳኺ እዚ ክገብር ተገዲደ። ስለዚ ኣነ ንዓኺ ክፈትሐኪ ስለ ዘይደለኹ ዝገበርክዎ እምበር ካልእ ኣብ ልዕሊኺ ዝፈጸምክዎ ነገር የለን። እዚ ንዓይ ገበን ኣይኮነን ክብል መለሰለይ። ንፍቃሪየ ክፈትሖ ሓሲበ ንቤተሰብ ከይነግር እዚ ከምዚ ዝበለ ጉድ ኣይኮነን። ንቤተሰብ ንባዕልኻ ደጊምካ ክትሓስቦ ኣመና ዘሕፍር እዩ። ለካ ኣብዚ ዓለም እዚ ዘይተነገረ እምበር ዘይተገበረ የለን። ንፍቃሪየ ይከሶን ግን ክፈትሑ ዶ ዋላ ስንታይ ሕሸኒ። በጃኹም ናይ ማኪ ሚድያ ተኸታተልቲ ምናልባት ሓደ ሰባት ከምዚ ነገር ሰሚዕኹም ስለ ዘይትፈልጡ ዘይክተኣምኑ ትኽእሉ ኢኹም። ግን እዚ ታሪክ እዚ ዛንታን ኣብ ኣዲስ ኣበባ ዝተፈጠረን ኣብ ሓቀኛ ዛንታን ዝተመርኮሰ እዩ። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉለይ ከንብቦ እየ።